ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ሎማዓን ዝበልናዮም ሕፅር ሕፅር ዝበሉ ኣገደስቲ ሓበሬታት ነግረኩም እየ። ኣብ ኣሜሪካ ካሊፎርኒያ ዝግበር ናይ ድሮን መጥቃዕቲ ዝምልከትን ብመንግስቲ ካናዳ ዝተሓስበ ብዛዕባ ማሕበራዊ ሜድያ ዝወፀ ሓበሬታ ዝምልከትን ብዛዕባ ሃገራዊት ጋንታ ኤርትራ ዝወፀ ሓበሬታ ዝምልከትን ከምኡውን ሓድሽ ምዕባለታት ኩናት ኢራን ዝምልከትን ክንርኢ ኢና። ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሮ። ሓደሽ ኣሕር ኮንኩም ሳብስክራይብ ኣይትረስዑ። ሳብስክራይብ ዝገበርኩም እውን ናይ ደወል ምልክት ኦን ምግባር ከይትርስዑ፣ ሓበሬታት ኣብ እዋኑ መታን ክበጽሓኩም። ኢራን ኣብ ልዕሊ ጎረባብቲ ሃገራት ሓድሽ መጥቃዕቲ ጀሚራ። ኢራን መበል 35 ማዕበላት ስርሒት ከም ዝጀመረት ዘፍለጠት ኮይና፣ ቀጠር ናብኣ ዝተተኮሱ ተወንጨፍቲ ከም ዝዓገተት ገሊጻ ኣላ። ስዑድ ዓረብ ድማ ኣብ ወታደራዊ ማዓስከር ኣየር ዝዓለመ ሚሳይላት ከምኡውን ነቲ ዓቢ ዕደና ነዳዲ ዕላማ ዝገበረ ድሮናት ከም ዘውደቐት ኣፍሊጣ ኣላ። ሕቡራት ኢማራት ዓረብ ትማል ረቡዕ ንማዕበላት ሚሳይላት ምላሽ ትህብ ከም ዘላ፣ ባህሬን ድማ ንነበርቲ ውሑስ መዕቆቢ ክደልዩ ኣጠንቂቓ። ኢራን ኣብ ኩዌት ዝርከቡ ወታደራትን ትካላትን መደበራት ኣሜሪካ ከም ዘጥቅዐት ክትገልጽ እንከላ፣ ክልቲአን ሃገራት ግን ነቲ ኩነታት ኣየረጋግጾን። ብኻልእ ወገን ኣሜሪካ 16 ነቶግቲ ዘንጽፋ መራኽብ ኢራን ከም ዘዕነወት ኣፍሊጣ። ማእከላይ እዚ ኣሜሪካ ወይ ሴንትኮም ሓይሎ መራኽብ ሓይሊ ባሕሪ ኢራን ብመጥቃዕቲ ዝዓነዋሉ ዝበሎ ምስሊ ወይ ቪድዮ ዘርጊሑ ኣሎ። ሴንትኮም እተን ብሰሉስ ዓንየን ዝበለን መራኽብ ሓይሊ ባሕሪ ኣብ ጥቓ መጻብቦ ሆርሞዝ ኮይኑ ነቶግቲ ዘንጽፋ 16 መራኽብ ይርከበን። ሓለቓ ስታፍ ኣሜሪካ ጀነራል ዳን ኬይን ብሰሉስ ኣብ ፔንታጎን ኣብ ዝሃቦ መግለጺ፣ ምድምሳስ ሓይሊ ባሕሪ ኢራን ካብቶም ሰለስተ ቀንዲ ዕላማታት ስርሒት ኦፒክ ፍሪ ምዃኑ ገሊጹ ነይሩ። ፕረዚደንት ኣሜሪካ ዶናልድ ትራምፕ ብወገኑ ኣብቲ ኣብ ማእከላይ ምብራቕ ቁልፊ ዕላማ መስመር ዝኾነ መጻብቦ ሆርሞዝ ነታጉ ንምቕባር ዝፍትና መራኽብ ኢራን ክዕኑ ምዃኑ እውን ኣፍሊጡ ነይሩ። እዚ ኣብ ኤክስ ዝተዘርግሐ ተንቀሳቓሲ ምስሊ ዝተፈላለዩ መጠን ዘለወን መራኽብ ብተወንጫፊ ወይ ፕሮጀክታይል ድሕሪ ምህራመን ወይ ክህረማ ዘርኢ ቪድዮ እዩ ተዘርጊሑ ዘሎ። ጀካዚ ሲቪል ኢራናውያን ካብቶም ኣብ ከባቢ ወሽመጥ ሆርሞዝ ዘለዉ ወደባት ኢራን ክርሕቁ ሰራዊት ኣሜሪካ ኣጠንቂቑ ኣሎ። ማእከላይ እዚ ኣብ ዘውፅኦ መግለጺ፣ ንወታደራዊ ኣገልግሎት ዝውዕሉ ወደባት ዕላማ መጥቃዕቲ ከም ዝኾኑ ኣፍሊጡ። ሲቪል ሰባት ካብቶም ኣብ ሓይሊ ባሕሪ ኢራን ዝቕመጡሎም ወደባት ብቕልጡፍ ክርሕቁ ኣተሓሳሲቡ። ቴህራን ንሲቪላዊ ወደባት ከይተረፈ ንወታደራዊ ዕላማ ትጥቀመሉ ከም ዘላ ዝኸሰሰ እቲ እዚ፣ እዚ ሓደገኛ ተግባር እዚ ንህይወት ንጹሃን ሓደጋ ዘቃልዕ እዩ ክብል ገሊጽዎ። ምስ ዝተተሓሒዙ ዩኒሴፍ ኩናት ማእከላይ ምብራቕ ካብ ዝጅምር 1100 ህጻናት ከም ዝሞቱን ከም ዝቆሰሉን ገሊጹ። ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ካብ ዝጅምራ ንድሓር ልዕሊ 1100 ህጻናት ከም ዝሞቱ ወይ እውን ከም ዝቆሰሉ ዩኒሴፍ ኣብ ዘውፅኦ መግለጺ ሓቢሩ። እዚ ኣሃዝ ኣብ ኢራን 200፣ 91 ኣብ ሊባኖስ፣ ኣርባዕተ ኣብ እስራኤል፣ ሓደ ኣብ ኩዌት ዝተቐትሉ ህጻናት ዘጠቓልል ምዃኑ እቲ መግለጺ ወሲኹ ሓቢሩ። ዩኒሴፍ ንህጻናት ምቕታል፣ ምጉዳእን ወይ እውን ንህጻናት ዝኸውን ኣገደስቲ ኣገልግሎት ምዕናውን ምዝራግን ዝኾነ ይኹን ምኽንያት የብሉን ኢሉ። እቲ ትካል ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ ተዋጋእቲ ወገናት ውግእ ኣቋሪጾም ናብ ዲፕሎማስያዊ ዝርርብ ክዋፈሩ ዝብል ጻውዒት ደጊሙ ኣረጋጊጹ ኣሎ። ኢራን ሕነን ምፍዳይ ንካሊፎርኒያ ብሰብ ኣልቦ ነፈርቲ ከተጥቅዕ ከም እትኽእል FBI ኣጠንቂቑ። ኣብቲ መጠንቀቕታ ኢራን ኣብ ገማግም ባሕሪ ኣሜሪካ ብፍላይ ድማ ኣብ ካሊፎርኒያ ብመንነተን ዘይተፈልጣ መራኽብ ተጠቂማ ሃንደበታዊ መጥቃዕቲ ክትፍጽም ከም እትኽእል ሓበሬታ ከም ዘለዎ ገሊጹ። ብዛዕባ እቲ ዝፍጸም መጥቃዕቲ ዝፍጸመሉ ግዜን ኣገባብን ዝብሉ ግን ተወሳኺ ሓበሬታ ከም ዘይብሉ እዩ ገሊጹ ዘሎ። እዚ መጠንቀቕታ ምምሕዳር ትራምፕ ኣብ ልዕሊ እስላማዊ ሪፓብሊክ ዳሕረዋይ ዙርያ መጥቃዕቲ ኣብ ዝጀመረሉ ዘሎ እዋን ኮይኑ፣ ኢራን ኣብ ማእከላይ ምብራቕ ኣብ ዝርከባ ዕላማታት ብሰብ ኣልቦ ነፈርቲ ብምጥቃዕ ሕነ ክትፈዲ ጸኒሓ እያ። ወሃቢ ቃል ቤት ጽሕፈት FBI ኣብ ሎስ ኣንጀሎስ ብዛዕባ እዚ ርእይቶ ክህብ ኣይደለየን። ብተመሳሳሊ ዋይት ሃውስ እውን ንዝቐረበሉ ሕቶ መልሲ ይሃበን። ሰብ ስልጣን ስለያ ኣሜሪካ ብዝሓለፈ ኣዋርሕ ብዛዕባ እናዓበየ ዝኸይድ ዘሎ መጥቃዕቲ ሰብ ኣልቦ ነፈርቲ ብኣዘዋወርቲ ዕፀ ፋርስ ሜክሲኮ፣ እቲ ቴክኖሎጂ ኣብ ጥቓ ዶብ ሜክሲኮ ንዝርከቡ ሓይልታትን ኣባላት ኣሜሪካን ዕላማ ንምግባር ክጥቀምሉ ከም ዝኽእሉ ስክፍትኦም ገሊጾም ነይሮም። ሰብ ኣልቦ ነፈርቲ ኢራን ብሰንኪ ቀሊል ዲዛይን ምህላወን ከምኡውን ሕሱራት ብምዃነን ኣብ ጥቕሚ ዝወዓላ ኮይነን ኣብቲ ዞባ ርኡይ ጉድኣት ዘውርዳ ዘለዋ እየን። እታ ኣብ ኢራን ዝተሰርሐት ነዊሕ ርሕቀት ክትጓዓዝን ዕላማ ክትሃርምን እትኽእል ሻሂድ 136 ዝዓይነታ ሰብ ኣልቦ ነፋሪት ካብ 20,000 ክሳብ 50,000 ዶላር ይዋግኣ። ኣብ ዩክሬንን ሩስያን ኣብ ዝካየድ ዘሎ ኩናት ኣብ ልዕሊ ህዝቢ ዝነብረለን ከተማታትን መመንጨዊ ሓይሊ ኤሌክትሪክን ከቢድ ዕንወት ንምውራድ ሰብ ኣልቦ ነፈርቲ ሻሂድ ተጠቂመን እየን። ኢራን ኣብ ዝሓለፈ ዓመታት ንመሓዛ ሩስያ ሻሂድ ዝበሃላ ሰብ ኣልቦ ነፈርቲ ከም ዝሸጠት ክግለጽ እንከሎ፣ ሕጂ ድማ ሩስያ ካብ ዲዛይን ኢራን ዝተመርኮሰ ናይ ገዛእ ርእሳ ሰብ ኣልቦ ነፋሪት ትሰርሕ ምህላዋ ዝፍለጥ እዩ። ሚክ ሚልሮይ ወተሃደራዊ መኮነን ሓይሊ ባሕርን CIA ኣሜሪካን ምክትል ተሓጋጋዚ ጸሓፊ ምክልኻል ማእከላይ ምብራቕን ንBBC ኣብ ዝሃቦ መግለጺ፣ እተን ሰብ ኣልቦ ነፈርቲ ኣብ ዝሓለፈ ግጭታት ኣዝየን ውጽኢታውያን ከም ዝነበራ፣ ኣሜሪካ እውን ናይ ገዛእ ርእሳ ከም ዘማዕበለትን ገሊጹ። ኣሜሪካ ብዝሓለፈ መዓልታት ንፈለማ እዋን ሉካስ ተባሂላ እትፍለጥ ትሑት ዋጋ ዘለዋ ናይ መጥቃዕቲ ሰብ ኣልቦ ነፋሪት ተጠቂማ ኣላ። መንግስቲ ካናዳ ንህጻናት ማሕበራዊ ሜድያ ንኸይጥቀሙ እገዳ ክገብር ከም ዝኽእል ገሊጹ። እዚ እገዳ እዚ ትሕቲ 16 ዓመት ዝዕድሚኦም ሰባት ኣብ ፌስቡክ፣ ኢንስታግራም፣ ትዊተር፣ ኤክስ፣ ዩቲዩብን ስናፕቻት፣ ሬዲት፣ ኪክ፣ ትዊችን ከምኡውን ቲክቶክን ዝኣመሰሉ ኣካውንት ንኸይከፍቱ ዝኽልክል እዩ። ብመሰረት ጸብጻብ ማእከል ሓለዋ ህጻናት ካናዳ፣ ካብ 2020 ጀሚሩ ኣብ ልዕሊ 14,100 ህጻናት ጾታዊ ዓመጽ ከም ዘጋጠመ፣ ካብዚ ድማ 66 ሚእታዊት ካብዚኦም ኣብ ኢንስታግራም፣ ስናፕቻት፣ ቲክቶክ ጥራይ ዘጋጠሙ ምዃኖም ብምግላጽ፣ እዞም ቁጽርታት እዚኦም ናብቲ ማእከል ዝመጹ ህጻናት ጥራይ ዘጠቓለለ ኮይኑ፣ ናብ ፖሊስን ካልእ ኣገልግሎት ደገፍ ማሕበራዊ ሰብ ዘየጠቓለለ ምዃኑ እዩ ገሊጹ ዘሎ። እዚ እገዳ እዚ ኣብ ከም ኣውስትራልያ ትሕቲ 16 ዓመት ዝዕድሚኦም ኣብ ማሕበራዊ ሜድያ ወይ ማሕበራዊ መራኸቢታት ንኸይጥቀሙ ዘውጽኦ ሕጊ ከም ዘሎ ዝፍለጥ ኮይኑ፣ እዚ ተኸቲላ ካናዳ እውን ከተተግብሮ ከም እትኽእል ትገልጽ ኣላ። ግብጻዊ ሓሽም ያክያ ሓድሽ ኣሰልጣኒ ሃገራዊት ጋንታ ኤርትራ ኮይኑ ተመሪጹ። እቲ ኣብ ዝሓለፈ ቅንያት ዝተመዘዘ ግብጻዊ ሓሽም ያክያ ድሮ ናብ ኤርትራ ከም ዝኣተወ እውን ተገሊጹ ኣሎ። ምስ ኮሚሽን ባህልን ስፖርትን ዘመደ ተኽለ ኣብ ዘካየዶ ርክብ፣ ነታ ኣብ ኣገዳሲ ውድድራት ቦኺራ ዝጸንሐት ጋንታ ብምውዳብ ንቕድሚት ክትግስግስ ኣብ ምግባር ክሰርሕ ምዃኑ ከም ዝገለጸ ኣብ መንግስታዊ ቴሌቪዥን ኤርትራ፣ ኤሪ ቲቪ፣ ዝቐረበ ጸብጻብ ይጠቅስ። ኣብዚ ናብ ኣህጉራዊ ውድድራት ትምለሰሉ ዘላ መድረኽ፣ ተወዳዳሪ ብቕዓት ብምንጽብራቕ ትንሳኤ ኩዕሶ እግሪ ኤርትራ ንምምስካር ዓቕሙ ከም ዘበርክት እቲ ግብጻዊ ቃል ኣትዩ ኣሎ። ኤርትራ በዚ ሓድሽ ኣሰልጣኒ ተመሪሓ ናብ ቅድመ መጻረዪ ዋንጫ ሃገራት ኣፍሪቃ 2027 ብምምላስ፣ ኣብ መወዳእታ ናይዚ ወርሒ ንንግስነት ኢስዋቲኒ ኣብ ሜዳኣ ብምእንጋድ ቀዳማይ እግሪ ግጥም ከተካይድ ትጽቢት ይግበር። ኣብ ዝሓለፈ ሓምለ 2025 ኣብ ዝተዘርግሐ ዓመታዊ ዝወጽእ ደረጃ ኩዕሶ እግሪ ሃገራት ዘመልክት ዝርዝር ፊፋ፣ ኣብቲ ዓመት ን210 ሃገራት ኣብ ዝሰርዓሉ፣ ኤርትራ ጥራይ ኣብ ዝሓለፈ 48 ኣዋርሕ ብውሕዱ ሓደ ወግዓዊ ጸወታ ስለ ዘየካየደት ደረጃ ኣይተዋህባን ብዝብል ካብቲ ዝርዝር ከም ዝወጸት መርበብ ሓበሬታ ፊፋ ሓቢሩ ነይሩ። እታ ብኣግማል ቀይሕ ባሕሪ ትጽዋዕ ሃገራዊት ጋንታ ካብ ለካቲት 2020 ኣትሒዙ ክልተ ኣህጉራዊ ጸወታታት ጥራይ ዘካየደት ክትከውን እንከላ፣ ኣብዚ ናይ ቅድመ መጻረዪ ውድድር ምስ ኢስዋቲኒ ክትገጥም ዕጫ በጺሕዋ ኣሎ። ምስጢር ናይ ዩትዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳልዩልኩም ኣሎ። ዩትዩብ ንምጅማርን ብሓጺር ግዜ ዕዉት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩትዩብን ንምፍላጥ፣ ብተወሳኺ ቪድዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳልዩልኩም ኣሎ። ቀንዴል.com።